Star Entertainment. هاي كورات تعزرتي قطامي ستار انترتينمنت يروزو قطامي مس اياي ممهري ابنتي زخونه اماني سال سنه طباوي ጋዜጠኛ ابنتي زخونه ለዚ መድረክ አዳሊው مسو ቃለ መጠይቅ ግብር አዳሊው ለለው ዕድለኛ ሆይነ እዚ ጋጣም እዚ مسمانيل ተራኺበ ለኹሞ አማኑኤል እንኳን ገጽ رأينا أما ده لو حوان كوينو على سي أترانا حج خميس كميتي وتنيرو كل لو يترانا لو بدرسي خميس هو أنا أو أبعد شودن على عصرت حدا عمت يتأمي ده سلذي عصرت حدا عمت يترانا مالتي جن أبتي وانتي بإنترنت خون بخالي نجر زعبا حد توانيان ناي أسمرة فالت نيري مالتي بجوجل خون ولا بيوتيوب خون هجيجن بأكل مساحة الرقب زقع الكوب زي مسمى تاكوي أبدي سوا لذا عنون نعاكم مركبة دسيلون ناي قدم مسارح تيخ نيركا اب مينيس زين خلونا ስለዚህ በዚህ አጋጣሚ እዚ ናተይ ሓጎሰይ ገልጸልካ ማለት እዩ ብምርካብ ንዓኸም ምርካበይ ጽቡቕ ሕጂ ኩሉ ግዜ ስነ ጥበባዊ እንታይ እዩ ኣነ ኣያይ ክብለካ መቐለለኒ ዝያዳ እውነት ኣኽብሮት ማለት እዩ ከም ኣያይ ከም ኣብነተይ ከም ኩሉ ስእልናተይ ኢኻ ሞዴለይ ሕጂ እንታይ ግን ኩሉ ግዜ ስነ ጥበባዊ እንታይ እዩ ኣታ ትብልካ እዩ ትኽእል ኩሉ ኣታ ትብልኩ ፈቃደኛ ዲኻ ማንኤል ኩሉ ግዜ ስነ ጥበባውያን ኣታ እዮም ክበሃሉ ዝነብሩ ስለምንታይ ኣብቲ ምስቲ ህዝቢ ስለ ዝነብሩ ንህዝቢ ከዘናግዑ ስለ ዝነብሩ ሰብ ኣቱም ኣይብሎምን እዩ ዋላ ሕጂ እንተደኣ ሪኢኻ ዋላ ናይ ኢትዮጵያ ተዋንያኑ ኣሎ ከም በዓል ማሕሙድ ሰብሲ ኣቱም ኣይብሎምን እዩ ኣታ እዩ ዝብሎም ስለዚ ባህርያዊ ማለት ንሓደ ስነ ጥበባዊ ኣታ ኢልካ ምፅዋዕ ናይ ምዝንጣል ኣይኮነን ባህርያዊ እዩ ጽቡቕ እምበር ናብቲ ሓደ ሓደ ሕቶታት ዘዳለኽዎ ክሳናኣቱ ኢና ኣማንኤል ዝያዳ እንታይ እዩ ኣብ ስራሕ ዝነበርናሉ ብሕፊ ኣብ 1992 ከም ጋዜጠኛ ኮይና ኣብ ሚኒስትሪ ዜና ስራሕ ዝነበርና ዝያዳ ኣብነትና ኢኻ ነርካ እንታይ ሕጂ ዝያዳ ከዓ እንታይ ተረካብ ዘረባታት ሕጂ ተረካብ ዘረባ ካበይ እዩ ዝመፅእ ካብ ተፈጥሮ ድዩ ንኾነ ኢልካ ፅኒዕካ ዝግበር ሲ ኣማንኤል ዝያዳ ወላ ኣብ ስድራኹም ገዝኣሱ ዝሓብ ፀኒሕካ ሓተካ ተረካብ ዘረባስ ካብ ከመይ ዝመፅእ ተረካብ ዘረባ ክበሃል ከሎ መጀመርያ እንታይ ማለት እዩ ኢልካ ምሕታት ኣገዳሲ እዩ ተረካብ ዘረባ ማለት ንሓደ ነገር ተገንዚብካ ብናይ መስሓቅ መገዲ ኹን ወይ ብናይ ክዝከር ዝኽእል ነገራት ጌርካ ከተቕርቦ ከለኻ ተረካብ ዘረባ ይበሃል ሕጂ እዚ ካብ ሰብ ናብ ሰብ ይፈላለዩ ገሊኡ ሰብ ኣሎ ብፍጥረቱ ከምኡ ዓይነት ወላ ብንእሽቶ ከሎ ትሪኦ ትዘረብኡ ቁሩብ ተረካብ ዘረባ ተባህለ እውን ከምዚ ደሊኻ ዝርከብ ዘረባ ማለት እዩ እምበር ኩሉ ሰብ ዝብሎ ማለት ኣይኮነን ስለዚ ተፈጥሮ ክኸውን ይኽእል እዩ ኣነ ንኣብነት ከመይ ኢሉ ከም ዝመፀ ኣባይ ወይ ኣብ ሓዊ ኣይፈልጥን ግን ኣብ ሓጎይ ከምኡ ዓይነት ባህርያት ከም ነበሮም ግን ሰብ ይነግረና ዘረብኦም ኩሉ ግዜ
ከምዚ ናይ ፍልስፍና ዝሓዘለ ወይ ድማ ናይ መስሓቅ ነገር ዝሓዘለ ገይሮም ይዛረቡ ነይሮም ማለት እዩ ጽቡቕ ሕጂ ሓደ እዋን ከንዕለላ መጣን ምናልባት ርስዕካ ክትከውን ትኽእል ኢኻ ኣብ ሚኒስትሪ ዜና 92 ናይታ ዴስካ ሓላፊና ኢኻ ሕጂ እንታ ስራሕካ ከለኻ ንሕና ከዓ ብጎኒ ንሰርሕ ነርና ትራንስክራይብ ንገብር ነርና መንከኒኖ ይሓልፍ እሞ ሰላም ኣማንኤል ይብልካ ስራሕ ገዲፍካ ኣማንኤል ከመይ ኢልካ ኣለኻ እንከዮ ካልኣይ ግዜ ክሓልፍ ከሎ ኣማንኤል ደሓንዶ ኢልካ ስራሕ ግን ኳልፈካ ነይሩ ሳልሳይ ግዜ ኣማንኤል ደሓንዶ ስልካ እንታይ ኢልካዮ ኣማንኤል ዝክራ ንክሳሕጂ ተስሕቐን እዮም ሰባት አንታ መንከኒኖ ሰላም እንዳበልካ እምበር ሰላም ከሊእካ እናትብል ዘረባ ኔራ ሻዕካ ኣጋጣሚ ዝክራ ሕጂ ተረካብ ዘረባ ገለ እዋንሲ ንሰባት የስሕቖም እዩ ንገለ ከዓ ከኮርዮም ኩሉ ኣብዚ ኣጋጣሚታት ከምኡታት ኣጋጥሙካ ዘኮርዮም ሰባት ብተረካብ ዘረባ ዝስሓቆም እዋ እንታይ መሰካ ኣብዚ ከምዚ ዓይነት ባህርያት እንተ ደኣ ኣለካ ኮይኑ ክትጥንቀቕ ዝግባእካ ምስ መን ኢኻ ከምኡ ትበሃል ዘለኻ እዩ ሕጂ ንኣብነት መንከኒኖ ንርእሱ መስሓቅ እዩ ሕጂ ንመንከኒኖ እየ ከምኡ ክብሎ ዝኽእል ነይረ እምበር ንካልእ ዘይፈልጦ ሰብ እንተ ደኣ ከምኡ ኢለዮ ክኹሪ ይኽእል እዩ ስለዚ ኩሉ ግዜ ብሓፈሻ ክትዛረብ ከለኻ ምስ ሰብ ብዕቱብ መገዲ ምዝራብ ዝበለፀ እዩ መስሓቅ ትሕውስ ትኾንካ ወይ ድማ ተረካብ ዘረባ ግን ምስ ትፈልጦም ሰባትን ከምኡ ዓይነት ዘረባ ክስሕቆም ዝኽእልን ኣለሊኻ ተገበርካዮ ዝበለፀ እዩ ዝብል ተዘይኮይኑ ምስ ዝኾነ ዘረኸብካዮ ሰብ በቲ ናትካ ዓይነት ኣዘራርባ ጌርካ እንተ ደኣ ትዛረብ ኮንካ ንገሊኡ ሰብ ክቐይሞ ይኽእል እዩ ስለዚ ምጥንቃቕ የድሊ ተረካብ ዘረባ እንዲ ምጥንቃቕ እዩ ዝብል ግን ተረካብ ዘረባ ድሕሪ ክሳይኹን ኣጋጣሚታት ኮይኑ ኣፅኒዕካ ይኮንካ ትብሎ ዘለካ ሕጂ ሓደ እዋን ከዓ ምስ ስነ ጥበባዊ ነፍሴር ሓውኻ ኣብርሃም ሳሌ ሕጂ ኩሉ ግዜ ኣስመራሲ ከምዚ ሓደ ስድራ ዝነበርናሉ እዋን ኢና እንታይ ሕጂ ክብል ዘላ ኣነ ኣስመራሲ ኣብነታት ኣቦታት ነይሮም እዮም ኣብነታት ኣያታት ነይሮም ሞዴላት ነይሮም እዮም ተረካብ ዘረባ ዘለዎም ንኣብነት በዓል ኣቤ ተስፋይ ሽኮርያ በዓል ልቼንሶ ሸዋቡ እዚኦም ሕጂ ብምሉ እንታይ ኢና ንኸይድ ኣስመራ ድሕሪልካሲ ሓደ ፋሚሊ ብተረካብ ዘረባው ፍሉጣት መስሓቃት ሞዴላት እዮም ኩሉ ግዜ ኣብ ሕብረተሰብና ሓንጎልና ዘለዎ እዮም ሕጂ ዘሴም ኣማኒኤል ከዓ ካብኣ ካብቶም ትጥቀስ ኢኻ ኩሉ ግዜ ኣብ ኣእምሮ ናይ ሕብረተሰብና ዘለካ ኣብርሃም እውን ደሴ ሕጂ እንታይ ይብል ማኪና እዚኣ ማኪናሲ ከመይ ድዕኸ ሓዋውሳ ካባኻ ተሓይሽ ኣማኒኤል ዲዓዲጉ ኣብርሃም ዲዓዲጉሲ ከመይ ነይራታ እዋ እንታይ ዝብል ሰብ ኣነ ዓዲጋ ነይረ ናይ ሓቂ ዓይነት ማኪና ሰቸንቶ ሕጂ ማኪና እናዘወርኩ ከይድ ከለኹ ሓወይ ኣብርሃም ኣብ መገዲ ረኺቡንሲ ኣነ ኣብቲ ጥቃ ማዘገጃበይ ተበፂሕ ነይረ ንሱ ግን ናበይ ዝኸይድ ነይሩ ናብ ባሪምፔሮ ሕጂ ደው ኣቢለ ኣብርሃም ክማልዓካ ኢላ ሓቲተዮሲ ኣማንኤል ድሓንቲ ሓዊኸ ኢሉኒ ሕጂ እንታይ ንኸይርኢ ማለት እዩ ቀሲልካ ክትዝውር ንማለት እዩ ከምኡ ኢሉ ብዙሕ ሰብ ይዛረብ ግን ምናልባት ገይረዮ ኹን ኣይዝከረንን ኣነ ግን ክሳብ ንሰብ ዘይጎድአ ዝኾነ ዓይነት ጆክ ወይ ፀወታ ገለ ኣብ ነፍስኻ ክትገብሮ ከለኻ ኣነ ንዑ ከምዚ ዓይነት ጆክስ እየ ዝድግፍ ናይ ንሰብ ከይለከምካ ብዛዕባ ሰብ ክትዛረብ ከለኻ ጆክ ሕጂ ፅቡቅ ኣይኮነን ምናልባት ደስ ከይብሎ ክእል እዩ ብዛዕባ ነፍስኻ ግን ድላይካ to laugh at yourself ማለት እዩ ፅቡቅ እዩ ከምኡ ግን ካብኡ ካብዚኣ ተስፋዓና ዓይነት እያ ኣብርሃም ኣብ ማኪና ምስ ሓደ ዓርኩ ኣብ ማኪና ኮፍ ኢሎም ከለዉ ሕጂ እዚ እቲ ዝዝውር ኣብዚ ኮፍ ኢሉ ኣሎ ኣብርሃም ከዓ ኣብቲ ጥቑኡ ኮፍ ኢሉ ኣሎ ሕጂ ሓደ ለማናይ መፂኡሲ ነቲ ኣብቲ መዘወሩ ዘሎ ሰብ ነቲ ዓርኩ ስለ ማርያም ኢሉ ለሚኑ ሕጂ እቶ ከዓ የርዳእካ ኢልዎ ሽዑት ለማናይ ተጠው ይመፅዩ በቲ ብርሃም ዘለዎ ኮይኑ ስለ ማርያም ኢልዎኑ ጅስ ሓደ ገዛ ኢልዎ ሕጂ ከምኡ ይበሃል እንድዩ ኣብ ካንቸሎ ገለ ሕጂ ኣብ ማኪና ኮይኑ ከምኡ ምባሉ ገለ ብዙሕ ሰባት ሕቕዎ እቲ ዘዋሪ ከምኡ ኢሉ
حزنتيو مالتي هجيكم أزمثل مسحات አለው ግን كل جزء ولا زخونه وانت سب نعمت زي جبركو ون كم زجر كاجلن تايلوني اي جبركو نجلا كغلو عيدلني كسب نسب زي جوده كم زيل كان سب الله جيت قالو كم زيل كان حدا سب كم زجر كاتزبلني تما قلتكو انا يقولكم يلك متخاطعكو جن كم زجر كايلو كسب كم زي مالتي نعايز بزح زيتم كفني كم زحجي نايزا ماكينة قالنا كومس ولا قالوا وانت حوسوا لي هاي قد سنة لا تركب زرباينا سمعنا ابراهام قال لك خمسنات كان تركب زرباي قولوا ابراهام كان تاينيرو قباي كرتونيست دراساي حدي ذكروا لو دحري تحت مريسنا ابراهام ساله كلام قول كلنا حنجالات كلنا مولوري ندابنا خلاص كلنا سيما ما زمره بعد صدر مريت ناخذ درس مير القصه من تكعينا اذا حجي ابو سنا لك خم كستاي تسميت زلو تاريخ ማለት حجي ابراهام قاعد سيم قاعد يروح لك خم كا تركب زرباتات يروح حجي ذكر انا هذا وانسي نسي حدا ابراهام سلدبا لك عني يبو دا غنيرا سبنا بسمو زبنا محمود مويو لبار عيليو ابراهام يبو خلا بدي خالص ابراهام سمنا بسمو زبنا محمد يمو حمدني يبوها سالسا غزي خان تايلو كواسو تايلو ابراهام شو اداودي كده محمد كايلو دار حاجه تايات بزل حاجه قصالي خسايسي محمد كابلوس نابزبو خدولو مال حدا وان كم زانتا كان تايلرا وروري فلتا مسيرا حد زمدي زمودكم اعلان سمعه اجي حاس في تاريخ كون كل خسايخون نابكال خسايح مسي ابراهام اسخاص امر اي تحوس اب حزن اي تحوس كما يفطرتك سلمتها اسخاط الكاس من يقبرك سوسوا كما ولفات يلو ساكن واحد ابغلغل زرباتات كم زلو ناي ارتست ابراهام حج كما يتقلصو ونتي طلبسي كاب غزاكم ديو ونناتكم ببناتكم زعبه طلبس ولا خاب كبابي خادي بخميس من بعد الفطره قداماي نغرك ارما قادلو زعبا تركب زربا ابراهام زياده زرب كاباين العلي انا بزح يكون زرب ونيرهب قدمات حجه سجن كاب قدم مقلولي بزحت اعرف نيرمو بزح تركب زرباتات نسي زوت نيرو بزعبا زناي سنه طباب زبلكا يغن اب غزانا ثلاثه سبات زكريا زبال حوي ونيرو ناي مسال نغرات فوتو اب انا ابراهام ግን ካልኦት ቁርብ ዝያዳ ፍልጠት ነበረና ወይ ድማ በቃት ኣብ ፊልም ምስራሕ ኣብ ምስኣል ኣብ ካርቱን ምግባር ከምዚታት ፍልይ ዝበለ ኣበርክቶ ጌርና ኣብ እስመራውን ካብቶም መጀመርያ ኣነ ስራሕ ምስ ረኸብኩ ምስ ኣተኹ ከም መምህር ኮይነ ብደቀ ምሓረ ፍሬንች ምህር ነይረ መጀመርያ ደሞዝ ምስ ተቐበልኩ ካሜራ ገዚአ እዚአን 16 ሚሊሜትር ካሜራ ኖ 8 ሚሊሜትር ካሜራ ናይቱ ኣይነበረን ሽዑ ቪድዮ ይነበረ ገለ ይነበረን 1970 ገለኒ ብፈረንጂ ሰብዓታት ስለዚ ፊልም ንሰርሕ ነርና ናይ ካውቦይ ፊልም ናይ ገለ በቲ 8 ሚሊሜትር ጌርና ስእል ነርና دحار قلنا مونغوت ናይ ደርግ ስርዓት ምስ መፀ ገለ ፍተሻ ምስ በዝሐ ገለ ንዕኡ ነቲ ፊልምታት ገለ ና በረኻት ተሳእለ ስለ ዝኾነ ምናልባት ካልእ ጠንቂ ከምፃልና ኢልና ኣቐሚጥና ነርና ግን ድሓር ጠፊኡ ብዛዕባ ካርቱን ኣብርሃም እዚኣ ሰዊት ትበሃል መፅሓፍ ፅሒፉ ናይ ካርቱንስ ኣብ ሓዳስ ኤርትራ እውን የቕርብ ነይሩ أنا دما زعبا تواسو كاب فرنسا ناي مولير ناي كاب شكسبير ما ناي أوتيلو ترجمة ناي مولير ثلاثة تواسوتات ناب تقرنيا ترجمة عربين ناي شكسبير كا أوتيلو ترجمة عبس مرات رأي نيرن دحرنا زانت وين تا حنت كابتن ناي مولير فيلم باتواسو بتقرنيا ترى نيرا من كنينو نبا با من كنينو سوزنينو أو أسري حنيرو
بدحريو 24 جنبوت زقرب زنبرة تواسعات ون حد تواسعات دراما يتصحف نيره أبت جزيتي أكلاي نيرو حلافي نقو يقرب له نيره مالتي ما تصحفت ون ناي سواسو ناي تقرنيا بإنجليز كا كلتا ما تصحفت زخونات صحيفة حتى عالم كا كلتا ما تصحفت زخونات صحيفة أبراهامون بمتانو يبركت نيري ما تصحفت زي كونت كم مخارو قوينو كم عدالة قوينو يسرح نيرو ذكر يا حجي أبراهام هو حجي طلب جن حجي خم سايمة هاد جزاز بقول يكونوا في قلها حوقا قابلت خلي سلسة يوم حوات ساعة تطلب لكم حجي خاب ناي سلسة يوم زمان ساتوا بوديس ولا خاب سدراي قدامي نقول أنا كم عابي بقعد زلنا ونجراي وصلنا مالك كسب كندزي أيقونن جن زنبالي نيرو نمبر بزوح زقربنا نجار يلنا عمنا زكرياس حوي سئل نيرو جن زقربنا نجار يلنا بزح كذي أبانا أبتوشتنا هنا نقول فوتي في التأتي سنة تبابكون قالوا مالت أبدقة بزح أيوتانا نبرام حجي كم تعاقمو أبدقة أيوتون تي بقعتو قاله أي تتعاملون أنا كم تزقباني وتأكون قنتي عاقمي نيرونا عمو قن حسكا صوم تلقى واقع يقولون مالتي حجي أماني فيلم تاد مكتب كاب قدم كاري هذا فيلم كاب قدمات حذا سينما حماسين زبال نيرو أداق عربي أبتي تحدي أو حوي زكرياس حزونا يخيد نيرو فيلم تعدان تسلي من نيرو ناي تارزان نيرو فيلم قال نرئ نيرنا بزح يردعنا نيرو كابو حار حويون ملس زبال نسون الله ميدنا فيلم خنرئي حجي دارقا بزي مقراص حدا 5-6 عمد غونس فيلمتات ريالو أنا ولا بزي يوتيوب غون ولا بخالي غون كل كذا فيلم يري من أبز وانز قرب دارقا نامخون نامنخو خيده زي ما ساسل كوينو خار رأينا حد كذا فيلمتات تناي قدم قرب قم نجار نيرو سبت نايلو مزلو بزو حيفوتوني حجي كاب ولول تموكرو لكبات ناي مرئيت مرأيين حجي كاب كلتيو كاب قدم زرا خايو ساعد زولو زيادة طولحتا أبو مري زيادة زخر الوقت لا في نسي زيادة نسي حد فيلم تاع الأوروب كم أب مروي ملكت قدفة نعمنت حانتي برازيل ستيشن تبل أب ناي أب برازيل تسرحت فيلم يا حانتي سلام بومبي تبل أبعد هند تسرحت حانتي دما ناي طاليان دما لادري دي بيشكليتا تبل دما زياتن يذكرن صبوعات يكونا معاد جنيز أب رويسي حدا استاي قديفن مالت حدا حلاقات قديفن مالتي ويسمبراد يزبال قديفن مالتي نمنتاي كم زي فوتوان سمعيت كخون قيل ويقال نقر سلا ذكرن نخون امبر مالتي أنا سلا زفات أخوانسي عبيت في المتاتين كذل هاي كلنجن تعالى دري دي بشكل تبال فتوى زبلكا كابتن ميتي في المتاتا أبزي زمن تسرحة أنت خابئنيا تانا برازيل ستيشن تبلون كابتن عبيتي في المتاتين أنا كم إليكم كن فتيين جن مسرع أخوان نحارب زعبئن مس مرموركو كابتن عبيتي في المتاتين أراي حنتيتا برازيلاوت فيلميا ناي تلاني حنتيتا ناي هنديا زين زيادة مرغا زخر لون مالك هو هراي سنة طباباو مانيل دراسي صحفي أمانيل كندي قانقا أخذ انت مسك حدث بقانقا زخيل بخلته مقدي حدا بوليغلوت زبحال له سب قانقاتات بزح زي زارب مالتي لينغويست بحال كله دما نتو قانقاتات
ካብ ምዝራብ ዘይኮነሲ ኣብ ምትንታኑን ኣብ ነቲ ቋንቋ ይፈልጦ ማለት እዩ ይዛረበሉ እዩ ግን ዝያዳ ኣብቲ ምትንታኑን መፅሓፉን ይግደስ ማለት እዩ ሕጂ ናተይ ከምኡ ፖሊግሎት ዘይኮንኩ ኣነሲ ሊንጉስት ዓይነት በዚ መገዲ እዚ ብዘካ ኣምሓርኛን ትግርኛን እንግሊዝ ክፅሕፈ ኣለኹ ኢለ ብስርዓት ገይረ ካብኡ ትግርኛ ናይ ሰዋስው ትግርኛ ሰዋስው መፅሓፍ ፅሒፈ ኣለኹ ግእዝ ሓደ 5 ዓመት ገለ ተማሂረ ኣለኹ ፈረንሳን ጣልያንን ዛረበ ክእለ ድሕሪኡ ሽወደን ከዓ ብመጠኑ ክዛረበ ክእል ክፅሕፍን ከንብብን ከዓ ክእል ዳርጋ ኢንተርናሽናል ኩሉ ንኸሊና ማለት ካብ ማንኤል ንሲ هو ግን ኣብዚ ዘለናዮ ግዜ እንግሊዝ ጥራይ ያ መስለኒ ትሰርሕ ኣብ ኩሉ ዓለም ከይድካ ዳርጋ ዞም ዝጠቐስኩም ቋንቋታት ገለ እናወደቑ እዮም ዝኸዱ ዘለዉ ብዘይካ እንግሊዝ ሕጂ ፅቡቕ እዚ ኩሉ ቋንቋ እንዳፈለጥካ ግን እንታይ እዩ ኣብ ስራሕካ መብዛሕቲ ኣብ ትግርኛ ፅቂትካ ትሰርሕ ስለምንታይ እዚ ኣብ ትግርኛ ኣነ ብትግርኛ ክልተ ነገራት ብክልተ መገዲ ተፀልየ ናይ ትግርኛ ማለት ኣብ ውሽጠይ ሰሪፁ ማለት ወይ ኣብ ደመይ ሓደ ኣብ ገዛ ህንሻ ስለ ዝዓበኹ ኣብ ገዛ ህንሻ ክዓቢ ከለኹ ኩሉ ነገር ብትግርኛ እዩ ዝግበር ነይሩ ወላ እቲ ምስባኽ ይኹን ኣብ ቤተ ክርስቲያን ብትግርኛ ኩሉ ብትግርኛ ኣብ ካልእ ብግእዝ ክግበር ከሎ ኣብ ገዛ ህንሻ ብትግርኛ እዩ ነይሩ መፅሓፍ ኩሉ ብትግርኛ ቤት ትምህርቲ ክሳብ 8ይ ክፍሊ ብትግርኛ ነይሩ ወልደ ኣብ ወልደ ማርያም ኣብዚ ዓብዪ ኣበርክቶ ገይሩ እዩ ብድሕሪኡ ካልእ ዝፀልወኒ ብዛዕባ ትግርኛ እቲ ድሕሪ ፌደሬሽን ነቲ ቋንቋ ናይ ትግርኛ ማለት ከም ዘይረብሕ ገይሮም ክርእይዎ ከሎ እቶም ሽዑ ዝነበሩ ናይ ኣምሓራ ኤሊት ሽዑ ብዙሕ ተሰሚዑኒ ማለት ንምንታይ እዩ እዚ ኩሉ ዝዓበናሉ ቋንቋ እዚ ኩሉ ነንብበሉ ዝነበርና መፅሓፍ ቅዱስ ይኹን ካልእ ገለስ ብሓደ ግዜ መፅኦም ኣምሓርኛ ተማሃሩ ዶ ከም ዝግበሩ ዶ ክብሉና ከለዉ ይቑርብ ግብረ መልሲ ገይረ ወሲደ ሕጂ ክሳብ ሕጂ እውን ዝኾነ ቋንቋ ክዛረብ ኣይደልን ብዘካ ብትግርኛ ተኽኢለ ወላ ኣብቲ ዓዲ ሽወደ እውን ብትግርኛ ክዛረብ ምደለኹ ግን ኣይሰምዑንን ኮይኖም እምበር ምደለኹ ነይረዎ ፅቡቕ ሕጂ ግን ዝያዳ ተዓዊተሉ ዶ ትብል ኣብቲ ትግርኛ ፀቂጥካ ምስታሕካ ብዙሕ ሰብ ከምዚ ዘይትፅሕፍ እንግሊዝ ዝያዳ ሰብ የንብቦ ገለ ይብለኒ ግን ንምንታይ ነቲ ትግርኛ ዝዛረብ ህዝቢ ጎሰዮ ዝሓልፍ ብናቱ ወላ ፊልም እውን ተዝሰርሕ ንኣብነት ገንዘብ ተዘልዎን እሞ ፊልም ተዝሰርሕ ብትግርኛ ጥራይ ምሳሌ ወላ ይረኣዮ ሰብ ሳብታይትል ከዓ ገብረሉ እምበር ብትግርኛ እዮም ገበርኮ ሕጂ እንታይ ኣሎ ኣማኒኤል ከም ዘዕለልካኒ ገዛ ህንሻ ዓብካ ንድሕሪት ክምለስ ማለት ናይ መዕበያ ነገር ገዛ ህንሻ ማለት ከዓ ሕጂ ኣብ ገዛ ህንሻ ተኣቲኻ ዜማ ኣሎ ፒያኖ ኣሎ ኩሉ ዝክሰብ ሕጂ ንኣብነት ኖታታት ኣሎ ክንራኸብ ኢና ዝብል ድምፅታት ሕጂ ናይ በዓል ባሩዋስ ክሰምዖ ከለኹ ራት ገዛ ህንሻ ድሕሪ ውሽጢ ኣብቲ ላዕላይ ሰማይ ገለገለ ሕጂ ኖታ እውን ኣለካ ትህቦ ማለት እዩ ትፈልጦ ማለት ዜማታት ኣነ እቲ በቲ ግዜ እቲ ንዝምር ነርና ኢና ነይሩ መዝሙር ሰላም ዝብል ንዝምሮ ነርና ድሓር ንዓበኻ ምስ ከድካ ሓደ ጎረሮኻ ባላሾ ክእል እዩ ካልኣይ ድማ ተገዳስነት እውን ከተጥፍእ ትኽእል ኢኻ ፅቡቕ ሕጂ ዝተኣሳሰራ ቢልካስ ግዜ ንእስነት ከመይ ነይሩ ዝዝክሮ ፀናሕና ቤት ትምህርቲ ከመይ ነይሩ ካብ ኤሌመንታሪ ክሳዕ ደረጃ ሒዝካ ዘለካ ብልእ ዝበልካ እዚ ተዘክሮ ህዝቡ ምፁር ክኾነልና ኣብቲ ግዜ እቲ ክንኣቱ ከለና ቤት ትምህርቲ ኣስናና እየን ዝሪኦ ነይረን ሸሪፍ ውዲ ኣይሸረፈን ኢለን ከምዚ ኣፍራስ ማለት እዩ ወይ ኣባጊዕ ክትገዝእ ከለኻ ሕጂ ገሌና ገሊኣቶም ስኖም ባዕሎም ዘሽርፍዎ ነይሮም ክኣትዉ ኢሎም ገሊኦም ድማ ትምህርቲ ፀሊኦም ድማ ናበኸዩ ተጎቲቶም ዝኸዱ ነይሮም ካብ ንቤት ትምህርቲ ሕጂ እቲ ቤት ትምህርቲ በቲ ናይ ወልደ ኣብ ወልደ ማርያም መፅሓፍ ሃሁ ዘይኮነስ በቡ እዩ ዝብል ነይሩ ስለምንታይ
ኢልካ ሃለሲ ሃለ ሃመሲ ኣይመሳሰልን እዩ ኣብ ናይ ወልደ ኣብ ወልደ ማርያም ግን በ ኢሉ ጀሚሩ ናብ ሰ ተኣቱ ስለምንታይ በ ኣብ ርእሲኡ ስታይ ምስ ገበርካሉ ሰ ይኸውን ሽዑ ናብ ሸ ይሓልፍ ነቲ ኣሰ ኣብ ልዕሊኣ ምስ ገበርካላ ሸ ትኸውን ሕጂ ይመሳሰል እዩ ብከምኡ ገይሩ ይሰሪዕዎ ወልደ ኣብ ወልደ ማርያም ወልደ ማርያም ናይ ፖለቲካ ኣበጋሲ ነፅነት ኤርትራ ኣበጋሲ ጥራ ዘይኮነስ ናይ ትግርኛ እውን ኣቦ ናይ ቋንቋ ትግርኛ እውን ክንብሎ ንኽእል ኢና ስለዚ ብናቱ ጌርና ተማሂርና ኣነ ዝከረኒ ኣብ ረ ምስ በፅሕና ገሊኦም ነይሮም ንኣሽቱ ስለ ዝኾኑ ረ ክብሉ ዘይክእሉ ለ ዝብሉ ሕጂ ፀገም ነይሩኡ ክሳብ ዝኽእልዎ ትረ ይፅገሙ ነይሮም ሕጂ ገሊኦም ረ ክትክእል ተደለኻ እዚ ክትበላዕ ኣለካ እዚ ክትሰቲ ኣለካ ገለ ይብልዎም ነይሮም ንኣሽቱ ስለ ዝኾንና ንኣምና ነርና ድሓር ገሊኣቶም ኣብቲ ጨ ምስ በፅሑ እውን ዝዳናገሩ ነይሮም በዚሕዎ እቲ ጠ ኮይኑ ከቢብ ከቢብ ገለ ዘለዎ ሕጂ ሓደ ነይሮም ቁርብ ዝክራ መስሓቃ ሓደ ሳብታ ጨ ምስ በፅሐስ ደው ኢሉ በቃ ካብኣስ ምሕላፉ ኣብዩ ነታ ጨሲ ኣብኣስ ኣብያቶ እጅስ እንታይ ኮይኑ ገለ ተሓቲቱ ገለ ኣዲኡ ገለ ተፀዊዐን ገለ መለሲ እንታይ ኮንካ ገለ ተባሂሉሲ ሳርየት እናመሰለትኒ ኢሉ ተፍርሆ እታ ጨሲ ተፍርሆ ሳርየት ኮይና ትረአያ ከምኡ ዓይነት ነይሩ ሽዑ ናይ ቆልዓ ነገር እዋ ሓምሻ ሻድሳይ ኩሉ ብስታይ ኢና ዝመሃሩ ነና ብትግርኛ ወላ ጂኦግራፊ ኹን ወላ ቁፅሪ ኹን ወላ ኣስተዋፅኦ ፍልጠት ሳይንስ ማለት እዩ ኩሉ ብትግርኛ እዩ እቲ ናይ ቁፅሪ መፅሓፍ መምሪ ሳዕቶ ወልደ መድን ዝሰርሕዎ ሕጂ ኩሉ ጂኦሜትሪ ገለ ብትግርኛ ንምሃር ነርና ኩሉ ብትግርኛ ጌርና ቴማ ንፅሕፍ ኩሉ ትግርኛ ኢና ነዘውትር ነርና ሕጂ እዚ ከሎ እዩ ኣብ ስሳታት ፌደሬሽን ምስ ፈረሰ እቲ ትግርኛ መፅሓፍቲ ከንድድዎ ከለውን ከስተናዓቅዎ ከለውን መኒ ኣውራ ዝፍለጦ ሽዑቲ ኣብቲ ትግርኛ ፍቅሪ ዝነበሮ ሰብ እዩ እቶም ካልኦት ምናልባት ካልኦት ኣብያተ ትምህርቲ ምናልባት ብዙሕ ትግርኛ ኣየዘውትሩ ነይሮም ይኾኑ ኣብቲ ገዛ ህንሻ ግን ኩሉ ወላ ኣብቲ ቤተ ክርስቲያን ወላ እቲ መዝሙር ወላ እቲ ስብከት ገለ ሕጂ ይፍለጠካ ሕጂ ቁርብ ንዓይ ንሱ ነኽእዩኒ ማለት እዩ ሕጂ ምናልባት ናቱ ግብረ መልሲ ኣይኮንቲ ኣብ ትግርኛ ዝያዳ ምትኳር ወላ ሕጂ ኣብ መቐለ ከለኹውን ኣብ ብዙሕ ናይ ትግርኛ ሰሚናራት እየ ዝሳተፍ ብዛዕባ ባህሊ እውን ኦፍኮርስ ይመራመር ግን ክልቲኡ ሓደ ባህልን ቋንቋን ዳርጋ ይመሳሰሉ